بريزيدنت حبرات منغستات أمريكا دونالد ترامب نبريزيدنت أمريكا نبر باراك أوباما بعلت بيتو ميشيل أوباما كم أهباي زغلص مخبرهم الرخبيتات زلطف فيديو كم دمسسو تغليص زلو خوينو أنا سلازي غبركو يقريتا زحاتلو نجر أيكونن كبل جن مليسلو እቲ ዘላይን ስሊፕስ ትናይት ዘርእስታ ደርፊ ሰነየቶ 32 ካልእ ዝንውሓት ቪድዮ ኦባማን ሚሼል ኦባማን ከም እህባይ ብዝገልጽ ቪድዮ ይዝዛዘም ትራምፕ ንጋዜጠኛታት ኣብ ዝሃቦ መግለጺ ዝገበርክዎ ነገር የለን ንቐዳማይ ክፋል ናይቲ ቪድዮ ጥራይ የርእዮ ሰራሕተኛታት ድማ ለጢፎሞ ንኦባማን ሰበይቱን ብኸምኡ ዝገልጽ ክፋል ከም ዝነበሮ ኣይፈለጥኩም ክብል ተዛሪቦ ኣባል ሰልፍ ሪፐብሊካን ዝኾነ ኣብ ኮንግረስ ሴኔተር ዝኾነት ቲም ስኮት ዝተባሃለ ጸሊም ሕብሪ ቆርበት ዘለዎ ፖለቲከኛ ነቲ ቪድዮ ኣብ ጻዕዳ ገዛ ካብ ዝረኣኽዎ እቲ ዝበኣሰ ዓሊታዊ ነገር ክብል ገሊጽዎሎ ቤት ጽሕፈት ፕሬዚደንት ኣሜሪካ ጻዕዳ ገዛ ኣብ መጀመርታ ነቶም ነቐፊቶም ዘቕርቡ ናይ ሓሶት ዜና ኢሉ እኳ እንተነፀጎ እቲ ዘረባ እናወሰኸ ብዝኸደ ግና እቲ ቪድዮ ካብ ትሩዝ ሶሻል ገጽ ናይ ዶናልድ ትራምፕ ይኣልይዎ ቤት ጽሕፈት ዶናልድ ትራምፕ ድሒሩ እቲ ቪድዮ ብጌጋ ከም ዝተለጠፈ ገሊጽዮ እቲ ትሕዝቶ ካብቲ ብዓቀባዊ ኣረኣዩ ዝፍለጥ ዛርያ ዝተባሃለ ሰብ ኣብ ጥቅምቲ ኣብ ትዊተር ዝለጠፎ ነጸለምቲ ሰባት ምስ ህባይ ዘነጻጸረ ቪድዮ ዝተወስደዮ أول كونغرسن توكالت نيويوركن زخونت ألكساندريا أوكاسيو كورتيز بوغانا كنتيبان نيويورك زهران ممدانن صحافيت قدايات وصائي نبر هيلاري كلينتون كلهم أبتي فيديو مزتفال علي انساتات تنازاز إيروم يمزر رأيو يخون بر أبتا دونالد ترامب زرقح فيديو باراك أوبامان سبايتن ترايوم مثل نايهباي تلابيسو مزر رأيو أوبامان ميشيلن زاقيت بزعبا زقوداي رئيتوهم أيهاونا لو دونالد ترامب أبناي حيل أير نفاريت كوينو نغازيت انياتات أبزها ومغلسي ناشحات نغرات يزكاتا تلدحر مبال قرب كابت فيديو مستعذبكو نتم نقول زكاتاتو لسبات يهيبا يميلو أوباما أمرتا كم زدناغره أبت فيديو زهابو ملختقنا قنوع مخاني أبريهو إذا فيديو دحر مزرقحو اتم واترو زقبرن تقبره ككالا خلولو زرعاي دقفتو زوازحو ككالا خلولو نكالوو قال دقفتقن ات فيديو علي تاوي بمبال كابت قاسك إلت أوعيت أغريبهم يم توكالي ريبابليكاويان مايك لاور كاب نيويورك أو زيق يغان انبزا أس إيافنيو بقلت افك إغريتا كحاتت ألو ويلو እቲ ቪድዮ ካብ ገጽ ትራምፕ ምስተኣለየውን እቲ ነቐፌታ ቀጺልዮ ገለ ነቐፍቲ ድማ ዶናልድ ትራምፕ ካብቲ ዛዕባ ኮይኑ ዘሎ ጉዳይ ጀፍሪ ኤፕስቲን ኣቓልቦ ንምጥምዛዝ ዝገበሮ ይውን ክብሎ ይነቕፈለዎ እቲ ብዛዕባ ኦባማን በዓልቲ ቤቱን ዝገልጽ ትሕዝቶ ኣብ መወዳእታ ናይቲ ቪድዮ ዝቐረበ ኮይኑ ኣብ ፕሬዚደንታዊ ምርጫ 2020 ኣብ ሚቺጋን ብዛዕባ ዝተፈጸመ ምድንጋር ድምፂ እውን ኣጠቓሊሉሎ እቲ ክስታት ድማ ተነጺግዮ ትራምፕ ካብ ነዊሕ እዋን ዝጸንሐ ንኦባማ ናይ ምንቃፍን ምጥቃዕን ታሪኽ እዩ ዘለዎ ትራምፕ ቅድሚ ቀዳማይ እብረ ስልጣኑ ገና ናብ ስልጣን ከይመጸን ከሎ ነቲ ኣብ ሃዋይ ኣሜሪካ ዝተወለደ ኦባማ ኣብ ኬንያ ተወሊዱ እናበለ ቀጻሊ ይዛረበሉ ነይሩ ድሒሩ ግን ኣብ ኣሜሪካ ከም ዝተወልደ ተኣሚንዮ فرنسا ننا إثيوبيا حيل بحري أما عبال تسرح بزلات اللجزية أمباسادر تهاجر أبي إثيوبيا أو قداي تبتصحنت بحرن مملاس تمزابلتن زتخ كيد حرمت حساب هاجر فرنسا نقداي أفدق بحر إثيوبيا تدق فلو مخنيات كمد ما نحيل بحر إثيوبيا أما عبالو تحجز له مخنيات عمل كيتو قبل ملسي هيوي زركب كم زفلت فرنسا بجكا نبوليتيكاوك أوتاباوت جانا إثيوبيا زلوا دقف مسجينا حبيرة أبومبر وقعو كوميته على أحتي إثيوبيا كم زخونت يقلص مس إثيوبيا خا أمداي لمعت قتتا وفري سبأو دليتات حويسو أو وسنت قدايات حبيرة تسرح زلا خوينا أو قداي أفدق بحر دمان إثيوبيا حيل بحر أمام عباليا اتحجز زلا إذا أمباسادر كا إثيوبيا نودب أفدق بحري نمبصح زلوا هاجراو ربح بزملكت إت أمباسادر اتحطو حقاوي دحر مبال مسقرابت هاجرات بمزرابن بمخارن كفتح كم زخيل يقاليصو ركب فرنسان أفريقان بزملكت دما إذا أمباسادر فرنسا مستأهجر زلوا ركب تحدثو كم زلاه دحر مقلاص مونغو بوليتيكاوان مراحت ترايز يكونه كابو بزل على ملكع حزب بحزب ون ركبات نخولو تسرح مهلا واقاليصلو بزعبا إثيوبيا تحلمو زلا أفدق بحر بزملكت دما إذا أمباسادر أبزهابو قبر ملسي برقص بريزيدنت ماكرون نابزي أبزبص حلو غزي حنتا هاجرنا بحر زلوا تبصحنت حفصهم حقاو مخانه استبهليو برقص إذن أهجراو حق ملو بملو بمخبارن مسقرابتي بسلامو زتن بمخارن أهجراو حق بمخبارن بقيتا مسؤوم بمتأسارن كجبري زلوا لبحر زي بلان هاجرات حتى بحر آزي فليو أوروبا
ብዙሓት ኣብ ባሕሪ ዘየለዋ ሃገራት ኣለዋ ብዛዕባ እዚ ርግፀኛ ተመክሮ ኣለና ሎሚ ደገና መብጻሕ ባሕሪ ጸገም ኣይኮነን እዚ ወትሩ እውን ከምኡ ኣይነበረን ኣብ ኤውሮጳ ኣብ ፈረንሳይ እውን ወትሩ ክንድዚ ዘዛርብ ኣይኮነን ኣብዚ ሓለፈ ዓመታት ግን ሃገራት ኤውሮጳ ብምምኻርን ብዘተን ነዚ ጉዳያት እዚ መዕረፊ ገይረን ኣልየን ልክዕ ብምሉእ ኣኽብሮት ኣህጉራዊ ሕግዝ ተደገፈን ዘተን ምህናፅ ምትእማንን ነቲ ጉዳይ ንምፍታሕ ስለ ዘኽኣሎ መብጻሕ ባሕሪ ድሕሪ ደጊም ጸገም ኣይኮነን ኣሎ ብምባል ምናልባት እቲ ምትእማን ምህናፅ ግዜ ስለ ዝሓትት ግዜ ይወስድ እዩ ንሕና ኤውሮጳውያን ነዚ ተመክሮ ክነካፍል ብጣዕሚ ሕጉሳት ኢና ብምባል እዛ ኣምባሳደር ሕቶ ባሕሪ ሕጋዊ እኳ እንተኾነ ምስ ጎረባብቲ ሃገራት ተሰማሚዕኻን ብዘተን ኣህጉራዊ ሕጊ ኣኽቢርካን ክኸውን ኣለዎ ኢሉ ኣብዚ ምስማዕከን ዜና ዘ ሪፖርተር ናይ ኢትዮጵያ ገይርዎ ዘሎ ቃለ ምሕትት እዚ ጋዜጠኛ ብቐጥታ ብዛዕባ ኤርትራውን ሕቶ ቀሪቡሉ እዩ እታ ማዕከን ከምዚ ክትብል እያ ሓቲታቶ ከም ኤርትራ ዝኣመሰላ ጎረባብቲ ሃገራት ንዞባዊ ረብሓታት ኢትዮጵያ ብተደጋጋሚ ምንጻግ ብዙሕ ግዜ ንባሕሪ ንምብጻሕ ዝግበር ጻዕሪ ከም ቅድመ ግጭት ዝርአዮ ከመይ ትርእዮ በዲፕሎማሲያዊ ኣረኣእያ ነዞም ስክፍታታት ብኸመይ ተግምግሞም ምስተባሃለ እቲ ኣምባሳደር ኣብ መልሱ ክሳብ ሕጂ ብዘለና ኣፍልጦ ኢትዮጵያ ዝኾነ ይኹን ኩናት ኣይወልዐትን ኣላ እዚ ድማ ኣዝዩ ጽቡቕ ነገር እዩ ብርግጽ እዚ እቲ ግቡእ መንገዲ ንቕድሚት እዩ ዝኸውን ኣብዚ ሰሙን እዚ ብጭቡጥ ቀዳማይ ሚኒስትር ኢትዮጵያ ነዚ ሕቶ ተበጻሕነት ባሕሪ ብዝምልከት ንፓርላማ ኣብ ዝሃቦ መግለጺ ዝኾነ ሰብ ክመውት ከም ዘይደልን ዝኾነ ሰብ ክቕተል ክርኢ ከም ዘይደልን ገሊጹ እዩ ስለዚ ንኩናት ዝኾነ ዕላማ ከም ዘየለ ብንጹር የዝርዮ ብናተይ ኣረኣእያ ነዚ ጉዳይ ክትምልሶ እንተደሊኻ ብዘተ ክግበር ኣለዎ ኩሉ ግዜ ድማ ምልዛብ ይከኣል እዩ ካብ ኢትዮጵያ ዝቐርብ ሕቶ ሕጋዊ እዩ እቲ መንግስቲ ዘለዎ ኣረኣእያ እውን ሕጋዊ እዩ እንተኾነ ብዘተን ብምምኻርን ክፍታሕ ዘይክእል ነገር የለን ብምባል ይመሊሱ ኣብዚ እዋን ኣብ መንጎ ሃገራት ወሽመጥ ዓረብ ፖለቲካዊ ዘይምርድዳእ ተፈጢሩ ኣብ ዘለወሉ ግዜ ግብፂ ንኤርትራ ምስ ስዑድ ዓረብ ፀእታዊ ዝምድና ንኽህልዋ ትሰርሕ ምህላዋ ሓንቲ ሚድል ኢስት ኣይ ትበሃል ማዕከን ፀብፂባ እታ ማዕከን ኣውፅያቶ ኣብ ዘላ ነዊሕ ፀብጻብ ኣብዚ እዋን ኢትዮጵያ ምስ ሕቡራት ኢማራት ዓረብ ዘለዋ ርክብ ኣብ እትዕብየሉ ዘላ ግዜ ግብፂ ኤርትራ ምስ ስዑድ ዓረብ ዘለዋ ርክብ ንምዕባይ መንጎኛ ኮይና ትሰርሕ ምህላዋ ገሊፃ መሰረት ፀብጻብ ናይ ዘማዕከን ከኣ ኣብዚ እዋን ብርክት ዝበለ ሃገራት ዓረብ ይዕንተን ኣብ ኤርትራ ኣቐሚጠን ምህላውን ክትገልጽ እንከላ ግብፂ ግን ነቲ ኣብ መንጎ ፓኪስታንን ሱዳንን ብመወላ ስዑድ ዓረብ ዝተገብረ ወተሃደራዊ ስምምዕ ኣብ መንጎ ኤርትራን ስዑድ ዓረብን ንምድጋሙ ጻዕርታት ትገብር ምህላዋ እያ ሓቢራ ዘላ ከም ዝፍለጥ ኣብ መንጎ ኤርትራን ግብፅን ጥቡቕ ርክብ ዘሎ ኮይኑ ኣብ ዝተፈላለየ እዋን ድማ መራሕቲ ክልቲአን ሃገራት ካብ ናብ ክበጻጽሑን ብደረጃ ሚኒስትራት ወጻኢ ተራኺቦም ድማ ስምምዓት ክፍርሙን ተራእዮም ነይሮም እዮም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም